ሰላም ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ዜናና ብዜና ዓወት ክንጅመር። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውደሎም፣ ውግእ ብሱል ክእለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነት ውዳቤኻ፣ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ጅግና ሰራዊት ትግራይ ብዕለት 21 መጋቢት ኣብ ዋና ጽርግያ ኣኽሱምን ሽረን ኣብ መንጎ ወቕሮ ማራይን ሰለኽለኻን ፍሉይ ሽሙ እንዳባ ብሩኽ ኣብ ዝተባህለ ቦታ ኣብ ልዕሊ ጸላኢ ብዝወሰዶ ናይ ድብያ መጥቃዕቲ ብኣማኢት ዝቑጸሩ ወተሃደራት ከም ዝቐተለን ከም ዘቑሰለን ወተሃደራዊ ወሃቢ ቃል ሰራዊትና ኣፍሊጦም ኣለዉ። ጅግና ሰራዊት ትግራይ ኣብቲ ዝተጠቐሰ ስፍራ ኣድብዩ ብምጽናሕ ኣብ ልዕሊ መበል 25 12 ክፍለ ሰራዊት ፋሽስቲ ኣብይ ኣሕመድን ዝተወሰነ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ብዝፈነዎ መጥቃዕቲ 315 ወተሃደራት ቀቲሉ፣ 475 ድማ ኣቑሲሉ ኣሎ። ካብቶም ዝሞቱ ወተሃደራት ጸላኢ ሓደ ናይ ኮሎኔል ማዕረግ ዘለዎም ከም ዝርከቦም ተፈሊጡ ኣሎ። ከምኡ እውን ንሓንቲ መኪና ሲኖ፣ ሓደ ዙ 23፣ ክልተ ፓትሮል ኣቃጺሉ፣ ሬድዮ ርክብ፣ ብሬናት፣ ስናይፐርን ብርክት ዝበሉ ክላሽናትን ዝርከቦም ብዙሓት ዝተፈላለዩ ብረታት ከም ዝማረኸ ወተሃደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ኣፍሊጦም ኣለዉ። ተወሳኺ ሓይሊ ጸላኢ ካብ ብዙሕ ኣንፈት እንተመጸ እውን ንሰራዊት ትግራይ ክደፍዕ ዓቕሚ ስኢኑ ከም ዝተደኩዐ ወሃቢ ቃል ተጋዳላይ ገብረ ብምግላጽ፣ ሰራዊት ትግራይ ኣብ ዝደልዮ ሰዓትን ኣብ ዝመረጾ ቦታን ብምኻድ ንጸላኢ ናይ ምውቃዕ ስትራቴጂኡ ተጠቒሙ ኣብ ልዕሊ ጸላኢ ከቢድ ኪሳራ ብምብጻሕ ነቲ ቦታ ን24 ሰዓታት ተቖጻጺሩን ነቲ ከባቢ ኣረጋጊዑን ብናይ ባዕሉ መደብ ካብቲ ከባቢ ለቒቑ ወጺኡ ኣሎ። ወተሃደራዊ ወሃቢ ቃል ተጋዳላይ ገብረ፣ ጸላኢ ከተማታት ትግራይ ኣብ ቁጽጽረይ እየን እናበለ ናይ ፕሮፓጋንዳ ሕሶት ዋላ እኳ እንተነዝሐ፣ ሰራዊት ትግራይ ግና ሕዚ እውን ኣብ ዝደልዮ ሰዓትን ቦታን እናመረጸ ትግራይ መቕበሪ ወረርቲ ሓይልታት እምበር መዐንደሪት ከም ዘይትኸውን ንህዝብና ክነረጋግጽ ንፈቱ ኢሎም ኣለዉ። ኣብ ዓዲ ውሽጥን ወጻእን ዝነብሩ ተጋሩ ድማ ብመስተንክራዊ ስርሒት ጅግና ሰራዊት ትግራይ ከም ዝተደመሙን ሰራዊት ብዘመዝግቦ ዘሎ ድሙቕ ዓወታት ድማ ሕቡናት ከም ዝኾኑን ብምግላጽ፣ ኣብ ጎኒ ሰራዊት ትግራይ ደው ከም ዝብሉን ዘድሊ ኩሉ ሓገዝ ከም ዝገብሩን ሓቢሮም ኣለዉ። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውደሎም፣ ውግእ ብሱል ክእለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነት ውዳቤኻ፣ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን ንሰራዊቶም ወተሃደራዊ ክዳን ሰራዊት ትግራይ ከዲኖም ንህዝቢ ትግራይ ዝመጸ ሓገዝ እናዘረፉ ፊልም ይቐርጹ ከም ዘለዉ ተሓቢሩሎም። ፋሽስቲ ኣብይን ውልቀ መላኺ ኢሳያስን ኣብ መስመር ሒዋንም ዓዲ ቀይሕን መኾንን ንሰራዊቶም ወተሃደራዊ ክዳን ሰራዊት ትግራይ እናኸደኑ ካብ ዝተፈላለዩ ገበርቲ ሰናይ ትካላት ንህዝቢ ትግራይ ዝተልኣኸ ሰብኣዊ ሓገዝ ኣብ መንገዲ ኸቲሮም እናዘረፉ ፊልሚ ይቐርጹ ከም ዘለዉ ካብ ነበርቲ እቲ ከባቢ ዝረኸብናዮ ሓበሬታ ኣመልኪቱ ኣሎ። እዞም ጸረ ህዝቢ ዝኾኑ ፋሽስታውያን መራሕቲ ነዚ መዋቅዒ ተግባር ይፍጽሙ ዘለዉ ህወሓት ንህዝቢ ትግራይ ዝመጸ ሓገዝ ይወስድ ኣሎ ኢሎም ንምጽላምን እቲ ልሙድ ናይ ሓሶት ፕሮፓጋንድኦም ንምቅላሕን ከም ዝኾነ ነበርቲ እቲ ከባቢ ገሊጾም ኣለዉ። ካብ ምዕራብ ትግራይ ሕዚ እውን ብኣሽሓት ዝቑጸሩ ወገናት እናተመዛበሉ ከም ዝኾኑ ቢሮ ምትሕብባር ሰብኣዊ ሓገዛት ውድብ ሕቡራት ሃገራት ኣፍሊጡ ኣሎ። ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ከም ዝገለጾ፣ ካብ ምዕራብ ትግራይ ዝተመዛበሉ ወገናት ቁጽሮም በብመዓልቱ እናወሰኸ እዩ። ኣብተን ዝሓለፋ ሒደት ሰሙናት ብዓሰርተ ኣሽሓት ዝቑጸሩን ካብ ምዕራብ ትግራይ ብተስፋሕፋሕቲ ሓይልታት ትምክሕቲ ኣምሓራ ብኣስገዳድ ካብ መረበቶም ዝንቀሉን ወገናት ናብ ከተማታት ሽረ እንዳስላሰ፣ ኣኽሱምን ዓድዋን ከም ዝበጽኡ እቲ ቢሮ ሓቢሩ ኣሎ። ነዞም ወገናት እኹል ሓገዝ እናቐረበ ከም ዘይኮነ ዝገለጸ እቲ ቢሮ፣ ኣብ ሽረ እንዳስላሰ 45,000 ህዝቢ ብዘይ ገለ መጽለሊ ኣብ ማእኸል ሜዳ ከም ዘሎ እውን ኣመልኪቱ ኣሎ። ጾታዊ መጥቃዕቲ ከም ዝገደደ፣ ዕንወትን ስርቅን ንብረት ህዝብን ውልቀ ሰባትን ጠጠው ከም ዘይበለ፣ ኲናት ከም ዝቐጸለን ካብ መቐለ ኣላማጣ ዝወስድ መንገዲ ድማ ብሰንኪ ውግእ ከም ዝተዓጸወን እቲ ዜና ኣመልኪቱ ኣሎ። ብሰንኪ ሓይልታት ትምክሕቲ ኣምሓራ ኣብተን ዝሓለፋ ክልተ ሰሙናት ክሳብ 185 ዝኸውን ህዝቢ ምዕራብ ትግራይ ካብ መረበቱ ብኣስገዳድ ከም ዝተነቐለ ኣብ ናይ ትማሊ ዜናና ምሕባርና ዝዝከር እዩ። መንግስቲ ኣሜሪካ ነቲ ኣብ ትግራይ ይፍጸም ዘሎ ምብራስ ዓሌት ጠጠው ንምባል ኩሎም ስጉምትታት ንኽወስድ ኮሚቴ ጉዳያት ወጻኢ ቤት ምኽሪ ወከልቲ ህዝቢ ኣሜሪካ ኣተሓሳሲቡ ኣሎ። ኮሚቴ ጉዳያት ወጻኢ ቤት ምኽሪ ወከልቲ ህዝቢ ኣሜሪካ ናብ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝለኣኾ ደብዳበ፣ ኣብ ትግራይ ዘሎ ከቢድ ሰብኣዊ ቅልውላውን ብኣማኢት ኣሽሓት ዝቑጸር ህዝቢ ምምዝባሉን ከም ዘተሓሳሰቦ ድሕሪ ምግላጽ፣ ኣብ ልዕሊ ሰላማውያን ሰባት ዝተፈጸሙ ግፍዕታት፣ መርሸንትታት፣ ጥሕሰት ሰብኣዊ መሰላት፣ ብኣስገዳድ ምፍንቓላት፣ ምዕናው ትካላት ጥዕናን ምግዳብ ሰብኣዊ ሓገዝን ኮኒኑ ኣሎ። ነቲ ኣብ ትግራይ ይፍጸም ዘሎ ምብራስ ዓሌት ጠጠው ንምባል፣ መንግስቲ ኣሜሪካ ኣብ ልዕሊ ሰበ ስልጣን መንግስቲ ማዕቐብ ምግባር ሓዊሱ ኩሎም ስጉምትታት ንኽወስድ ኮሚቴ ጉዳያት ወጻኢ ቤት ምኽሪ ወከልቲ ህዝቢ ኣሜሪካ ኣተሓሳሲቡ ኣሎ። እዚ ቅልውላው ወተሃደራዊ ፍታሕ የብሉን። ኩሎም ወገናት ድማ ተጻብኦታት ጠጠው ከብሉን ሃገራዊ ዝርርብ ክገብሩን ኣለዎም ዝበለ እቲ ኮሚቴ፣ መንግስቲ ኣሜሪካ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ብቕልጡፍ ምውጽኦም ንከረጋግጽ ኣተሓሳሲቡ ኣሎ። ከምኡ እውን ኣብ ትግራይ ግፍዕታት ዝፍጽሙ ወገናት ናብ ሕጊ ንኽቐርቡ ምስ መንግስቲ ኣሜሪካ ሓቢሩ ከም ዝሰርሕ ኮሚቴ ጉዳያት ወጻኢ ኣፍሊጡ ኣሎ። ፋሽስቲ ኣብይ ኣሕመድ ኣብ ትግራይ ዝወልዖ ኲናት ንኢትዮጵያ ከም ሃገር ከይበታትና ተሰጊኡ ከም ዘሎ ኣልጀዚራ ኣፍሊጡ ኣሎ። ፋሽስቲ ኣብይ ኣብ ኢትዮጵያ ኣሃዳዊ ስርዓት ጋህዲ ንምግባር ነቲ ዝጸንሐ ፌደራላዊ ስርዓት ብቁርምም ሽርምም እናዳኸሞ ከም ዝመጸን በብክልሉ ድማ ናይ ባዕሉ ምስሌነታት ከም ዝሾመን ቴሌቪዥን ኣልጀዚራ ኣወል ቃሲም ንዝተባህሉ ተንታኒ ፖለቲካ ቀርኒ ኣፍሪካ ብምጽራሕ ሓቢሩ ኣሎ። ኣብ መወዳእታ ድማ ምስ ሓይልታት ኣምሓራን ውልቀ መላኺ ኢሳያስ ኣፈወርቅን ብምዃን ኣብ ትግራይ ብዝወልዖ ኲናት ማእለያ ዘይብሉ ግፍዕታት ከም ዝፈጸመ ዝጸብጸበ ኣልጀዚራ፣ እቲ ኣብ ትግራይ ይካየድ ዘሎ ኲናት ንኢትዮጵያ ከም ሃገር ከይበታተና ኣይተርፍን ዝብል ስግኣት ከም ዘሎ ኣመልኪቱ ኣሎ። ኣብይ ኣብ ኢትዮጵያ ክኽተሎ ዝደሊ ዘሎ ስርዓት ልዕልነት ባህልን ቋንቋን ኣምሓራ ዘንጸባርቕ ኣሃዳዊ ስርዓት እዩ ዝበለ እቲ ዜና፣ እዚ ድማ ፋሽስቲ ኣብይ ስልጣነ ካብ ዝሕዝ ጀሚሩ ኣብተን ዝሓለፋ 3 ዓመታት ኣብ ዝተፈላለዩ ከባብታት እዛ ሃገርን ሕዚ ድማ ኣብ ትግራይ ኣስዒብዎ ዘሎ መዓትን ካብ ምምጻእ ሓሊፉ ነዛ ሃገር እውን ከም ዝበታትና ሓቢሩ ኣሎ። ፋሽስቲ ኣብይ ኣሕመድ ኣብ ኢትዮጵያ ንዝነበሩ ላዕለዋይ ሰበ ስልጣን ውድብ ሕቡራት ሃገራት ካብ ኢትዮጵያ ክወጹ ከም ዝወሰነ ሓቢሩ ኣሎ። ፋሽስቲ ኣብይ ኣሕመድ ንዝሓለፉ 14 ኣዋርሕ ምክትል ሓላፊ ትካል ሰራሕተኛታት ውድብ ሕቡራት ሃገራት ኢትዮጵያ ዝነበሩ ማቲ ጄስሌ ቴሬ ካብ ሃገር ንኽወጹ ከም ዝወሰነ ቢቢሲ ትግርኛ ሓቢሩ ኣሎ። እቶም ካብ ኢትዮጵያ ዝወጹ ውልቀ ሰብ ናብ ካሊእ ሃገር ከም ዝተቐየሩ እቲ ዜና ወሲኹ ሓቢሩ ኣሎ። ፋሽስቲ ኣብይ ኣብ ትግራይ ንዝፈጸሞ ወራር ኣመልኪቱ ትካል ሰራሕተኛታት ብዘዳለዎ ጸብጻብ ሕጉስ ከም ዘይኮነ ተፈሊጡ ኣሎ። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ዝነበሩ ክልተ መዕቆቢ ስደተኛታት ኤርትራ ከም ዘዕነወን በዚ ድማ ክሳብ 20,000 ዝኾኑ ስደተኛታት ኤርትራ ሃለዋቶም ከም ዘይፍለጥን ካልኦት ድማ ብኣስገዳድ ናብ ሃገሮም ከም ዝተመለሱን ትካል ስደተኛታት ውድብ ሕቡራት ሃገራት ክገልጹ ከም ዝጸንሑ ዝፍለጥ እዩ። ውልቀ መላኺ ኢሳያስ ኣፈወርቂ በዞም መግለጽታት ሕርቃኑ ምሽፋን ስኢኑ ብሚድያታቱ ኣቢሉ ከንጸርጽር ከም ዝቐነየን ፋሽስቲ ኣብይ ሕዚ ዝወሰዶ ስጉምቲ ድማ ንውልቀ መላኺ ኢሳያስ ንምጥባር ዝዓለመ ከም ዝኾነን ምንጭታትና ኣረዲኦም። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ብኻሊእ ተመሳሳሊ ዜና ደጊምና ክሳብ ንራኸብ ሰላም። ትግራይ ትስዕር።